كما يمسكم خبركم تخطاتلتين لومي سوني 27 حدار ساعة 9 مشت زدالو زينات زغرب لكم بيتروس منقص أرس زينا أبي مرقات مسارات قلعون موقاد هاساي لمدتاتن زتكور عودة زته أبي بارون تتخايدون أبي زوا مأكل أبي بيت تمرت زكاية مدبات بحالي سبورت انتعنا نخدم فيه ترى ولدي كعزز تعويد قريبون أبي حين بان وزبع عدغية استدخل فلسطات أقرب أبي تبغى درجة كم زركب تقريتون أبي مونغو إسرائيل حماس نستوت حق زياون كفيلا ومسممحن بقلة معتات كنا واحد بسممح تبتحون أبي سمينا ومعرب نيجيريا جويا برقس بأسكاف درجة كم زوسقت حبيرون وبلاو معبل أبي مولدوفا رومانيان معربا وروسيان سباون نواتون كسرتات أوردون أبي بارونتو أبي مرقات مسالات قلعن موقاد ندك أنستياز هاسيو لمدتات نزاتكور عودة زاته تقايدو نزي بجنفر منستر عيون محبرا ودحنا تنستودب عودة زاته وكيل إرنا يوناس تخلي تخطاتي لولو إفريم قده كقربوين بجنفر منستر عيون محبرا ودحنا تنزواقاش باركاز تودبه تقباري مدبات مرقات مسالات قلعن مقمقامن أبلع لدك أنستياز فتصمو قرأتي لمدتات نمقتان زعلم عودة زاته بعسران سلستن حدار أب بارنتو تقايدوم أبتي ناي سرح مشارخ تأكالا زي تساتفو عودة زته استراتيجيكاوي وطنن مسلات قلعن مسرتوان مسلات دك أنستيو صعبينات كشبون مرعا تحت عدمان كمون مسلات دك أنستيو قلعن بمنصر حق زبلو زعباتات بسفيحو تزاريب اللهم بزي كازي أب تكبار مدبات موقات قدات لمدتاتن مرقاز مسلات قلعن نزنطفو أكالا سلطنات وهيبوم وانا دايركتر كفلي محبراو قلقلوت أتو فرانكو كوبابا كم أكال نايتي زكاز زلو تعري بدرجة زوبات تنتف شوعات زعبالاتا كوميتي أبتب درجة هاجر أب مبات كالاستوها بسلطنا كم تساتفتن استراتيجيكاو وطن كم تدالون بمتقاس تريو خشبو مرعا تحت عدمن كالوت قداتي لمدتاتن موقادن مسلات قلعون مرقاسن بعتو بيسرح كم زلو أرديوم قزياوي حلافيش أنفر منسترعيان محبراو دحنتن أتو تسفا جبريل جبر السلاسي بوغنو كماو سرت بزلو ودابتات نقحات حبرت سب زبرخ نتفتاتن قوسقوساتن بموداب كساب من محدارات كبابي كسر حلو خمز قبا أغنزيبوم بدرجة نوزوباتات زقوما كوميتيتات سعوق قوسقوسات كايدان عبلعلي فتسمتي الرامس قمتتات كو سدن ززخاقري أما حدار زوباقاش باركا أمباسادر محمود علي حوري اتي ترؤيتات بملآت نخوقت كوميتيتاتن أم حدرتن زغتلو أقبابات أورادبا زرقحن أقوساقوسان كم حايش تلابيوم أبي زوا مأكل أبي بيت تمرت زكاية مدبات بحالي سبورت انتعنا نخدم فيه ترى ولدي كعزز أبي جنفر تمرتي حلفاء هادو بحالي سبورت انتعنا ممهر ستيفانوس قبر هواريات قليتون اتي مدباتا بسلستميتن عسرتن ناي مباتا مع كلاين درجة بيات تمرتي تي أهادو بزوت أو الطناتن عوب زكاتاتولو أكالاتن كم زتقبر عبريهم نسبورتا ونتفتات بزملكات أبزها بحبريتا ممهر ستيفانوس بدك تبعتين دك أنستيان زكايد عسرت حدا عينتات سبورت كم زلو بدرجة زواز وقامت كوميتين أبي نوزباتات زلو ممهران سبورتن تواهيدهم وددرات كم سرعن كم زتقبرن دمار الديون أبي تعنا ونتفتات دما مس كلهم ناي سرح مشارق تبعفشا منستر تعنا دما بقوند بموهاد كابي ورحت كمتي كساب ورحسن نتمهرو وقتها تفتش كم زكايد له منه أزي حاجة كم زخان حبيرون أبو موداتا ممر ستيفانوس ولدي أقداس ندنايت مدبات بمجنزاب تساتف ندوكم كتبابعون زنبالي أمريهم كدقفوا من تراي زي كونه نعاوتن معبالن نايت مدبات أبركتوخ قبرون تلابيون أب استفلا كبابيتات هاجرنا ببجزي فلستات ناي متكال وفرتات يكايديون تهونا جن درجة مصداقو ككمتي زقبر له حلوان مكتتالن يفلاله
ኣብ ምምሕዳር ከባቢ ሓይነባን ዞባ ዓዲ ቀይሕ ዝተተኽለ ኣብነት ናይቲ ዕቱብ ምክታል ዝተገብረሉ እዩ ወኪል ኤሪና ሚልዮን ኣፈወርቂን ዘዳለወቶ ትሕዝቶ ፍርቱና ዓንዶም ከተቕርባ እያ ምምሕዳር ከባቢ ሓይነባ ንኡስ ዞባ ዓዲ ቀይሕ ብወፈራታት ዝተተኽለ ፈልስታት ኣግራብ ሳላ ጽኑዕ ሓለዋን ምክትታል ኣመሓደርትን ኣነባብርትን 95 ሚእታዊት ጸዲቑ ኣብ ጽቡቕ ደረጃ ከም ዝርከብ ተገሊጹ እዚ ካብ 2017 ብ5,000 ፈልስታት ቀላሚጦስ ዝጀመረ መደብ ኣብዚ ግዜ እዚ ልዕሊ 85,000 ከም ዝበጽሐ ዝሓበረ ኣብ ቤት ጽሕፈት ሕርሻት ንኡስ ዞባ ሓላፊ ነቆጣ ሓይነባ ኣቶ ከሰተ ኣረፈ ኣብ ምርጋእ ከባቢ ዓብ ኣስተዋጽኦ ይገብር ከም ዘሎ ገሊጹ ኣመሓዳሪ ምምሕዳር ከባቢ ሓይነባ ኣቶ ጀማል መሐመድ ሽፋእ ብወገኑ ንተራን ኣበርክቶን ህዝቢ ኣብ ሰላሰል ንጥፈታት ምዕቃብ ማይን ሓመድን ምግራብን ልዑል ምዃኑ ጠቒሱ በብኸባቢኡ ዝገብሮ ዘሎ ምክትታልን ሓለዋን ክቕጽል ኣዘኻኺሩ ኣብ ሓለዋ ናይቲ ዝተተኽለ ፈልስታት ዝተዋፈሩ ብወገኖም እቲ ዝተተኽለ ውፅኢት ንክህልዎ ጽኑዕ ሓለዋ ከም ዝግበረሉ ብምጥቃስ ተራ ምምሕዳራት ከባቢ ክዓዝዝ ተላብዮም እዚ ከምዚ ኢሉ እንከሎ ካብ ከተማ ዓዲ ቀይሕ ናብ ዓድታት ሓይነባ ላዕላይ ሕምብርተን ታሕታይ ሕምብርተንን ዕቡኽ ለረገን ዝኣቱ ብክራማት ዝተበላሸወ ጽርግያ ናይ ምጽጋን ወፈራታት ይሰላሰል ኣሎ ምምሕዳር ከባቢ ሓይነባ ንዓድታት ሓይነባ ሕሽመለ ላዕላይን ታሕታይን ሕምብርተን ከምኡውን ዕቡኽ ለረገ ይጥርንፍ ኣብ ዞባ ማእከል ዝርከብ ኣብያተ ትምህርቲ መባእታን ማእከላይን ደረጃ ዳዕሮ ጳውሎስን ዓዲ ኣቤቶን ብ26 ሕዳር በብወገነን ኣብ ዝገበሮ ስነ ስርዓት ኣብ ሃገራዊ መልቀቂ ፈተና ሻምናይ ክፍሊ ዓመተ ትምህርቲ 2022-2023 ብሉፅ ውፅኢት ንዘመዝገቡ ተምሃሮን ሸሊመን ኣብቲ ስነ ስርዓት ቤት ትምህርቲ ዳዕሮ ጳውሎስ 13 ደቂ ኣንስትዮ ዝርከቦም 29 ተምሃሮ ቤት ትምህርቲ ዓዲ ኣቤቶ ድማ 12 ደቂ ኣንስትዮ ዝርከቦም 20 ተምሃሮ ከም ሸለማ ወኪላት ኤሪና ሓቢሮም ርዕሰ መምህራን ኣብ ዘስምዑ ቃል ንብሉፃት ተምሃሮ ዝወሃብ ሽልማት ኪነቶም ንሽልማት ዝበቕዑ ተምሃሮ ዝህቦ ፍናን ናብቶም ካልኦት ተምሃሮ ቅዱስ ቅንን ናይ ምውድዳር መንፈስን ከም ዝሕድር ገሊፆም ወለዲ ኣብ ዝሃቦ ርእቶ ትምህርቲ መሰረት ምዕባለ ሽልማት ድማ ንዝበለፀ ውፅኢት ዘተባብዕ ስለ ዝኾነ ከምዚ ዓይነት ሽልማት ብዝተወደበ መልክዕ ክቕፅል ተላብዮም ኣብ ንኡስ ዞባ ዓዲ ኋላ ንተምሃሮ ማእከላይን ካልኣይን ደረጃ ኣብ ምውራስ ታሪክ ዘተኮረ ሰሚናር ተኻይዱ ኣብቲ ካብ 1 ክሳብ 17 ሕዳር ኣብ 8 ኣብያተ ትምህርቲ ዝተኻየደ ሰሚናር ንታሪክ ምግዛእትን መኸተ ህዝቢ ኤርትራን ከምኡውን መድረኽ ሓርነታዊ ቃልስን ምውሓስ ሉኣላውነትን ዝምልከት መብርሂ ከም ተዋህበ ሓላፊ ሃማመተ ኣብቲ ንኡስ ዞባ ኣቶ ጀማል ኑር ገሊጹ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ተስፋይ ስብሃት ብወገኑ ተምሃሮ ተራሒሎም ንዘለዉ ዕድላት ብግቡእ ተጠቒሞም ሙሉእ ኣድህቦኦም ኣብ ትምህርቶም ክገብሩን ተወዳደርቲ ክኾኑን ከምኡውን ንርሑቕ ጠሚቶም ንነብሶም ከማዕብሉን መጻኢኦም ከውሑሱን ኣዘኻኺሩ ተሳተፍቲ ብጊዶም ተመሳሳሊ ኣስተምህሮኣዊ ሰሚናራት በብደረጅኡ ክወደብን ካብ መዋእለ ህፃናት ክጅምርን ተላብዮም ዝኸበርኩም ተኸታተልቲ ቀፂሉ ዝቐርብ ኣህጉራዊ ዜናታት እዩ ምክትታልኩም ክትቅፅሉን ደጊምና ብኽብረና ይድም እስራኤልን ፍልስጤማዊ ምንቅስቓስ ሓማስን ብመንጎኝነት ቀጠርን ግብፅን ዝበፅሕዎን ካብ 23 ሕዳር ተግባራዊ ዝኾነን ናይ 4 መዓልታት ግዝያውን ከፊላውን ስምምዕ ምቁራፅ ተኹስን ምልቃቕ ጅሆታትን ብክልተ መዓልታት ክነዋሕ ኣብ ስምምዕ ከም ዝበፅሑ ተጋዊሑ ሚኒስትር ጉዳያት ወፃኢ ቀጠር ኣብ ዝሃቦ መግለፂ ኣብ ዝመፅእ 2 መዓልታት ሓማስ ጅሆ ሒዝዎም ዘሎ 20 ተወሰኽቲ እስራኤላውያን ነፃ ክለቅቕ እስራኤል ድማ ቀይዳቶም ዘላ 60 ፍልስጤማውያን ክትፈትሕ ምዃና ሓቢሩ بمسارات صبصبات أمريكا تركبن هاجرات معرب حماس توسخت جهات نخلقق تسمع كناوح كتسوع عن كلها ندبدا بإسرائيل زخوننا زلوا إيران روسيا تركن كالوت ندما تغلال لام مقرات خصيخ تجبرن زي تخيل جبنات كينات كمرمرنين تربع إسرائيل أوش مت غزة بزكاية تدبدا مبزحتهم كل عصبية زخونة أستاد عصرت حمشتشع برجس فلسطينيين كم تقتلوا صبصبات هنا تصرون ده هيم زي ترخوها لعلي شوعات الشح فلسطينيين كم زلوز تقصوا سمزت عنا غزة لعلي 3 شح كم زقصوا يحبرون إسرائيل أوش مت غزة بزكاية علمامي دبدب لعلي 400 شح كونتال تتكوستي كم زز نبت صبصبات يحبرون ኣብ ሰሜናዊ ምዕራብ ናይጄርያ ጩያ በርጌስ ብኣሰካብ ደረጃ ብምዝያዱ ጸጥታዊ ስጋት ከም ዝዓረገ ተቃሊሑ እዚ ዝተሓበረ ዛጊት መንነቶም ዘይተነፀረ ኣብ ዞባ ዛምፋራ መጥቃዕቲ ብምክያድ ልዕሊ 100 በርጌስ ጨውዮም ድሕሪ ምስዋሮም እዩ
بتمتكعتي حايلو سلمايان سبات كم تقتلوا زتقصوا سمزتا نيجيريا نفتصمتوا اب تحت قطر نموعلن تجاوي نصا نموصان سرحيت كم زبغو سحبيرم اب نيجيريا شبراو گجل بوكو حرام زكايدو متكعتات كومون مبادلتن محتات زفتصم ጮውያን ራስያ ከብትን ካብ ቀንዲ ጸጥታው ግድሆታት ምዃን ይዝግለጽ እዚ ተርየታት እዚ ብዝፈጠሮ ጸጥታው ስጋት ሚሊዮናት ነበርቲ ሰሜናዊ ናይጄሪያ አደዳ ስደትን ምምዝባልን ከም ዝኾኑ ጸብጸባት ሕብራት ሃገራት የነጽሩ ካብ ጸሊም ባሕሪ ዝተበገሰ ጎብላው ማዕበል ብ26 ሕዳር ኣብ ሞልዶቫ ሮማንያን ምዕራባዊ ሩስያን ሰባውን ዋታውን ክሳራታት ከም ዘወረደ ተቃሊሑ እቲ ጎብላው ማዕበል ብልዕሊ 144 ኪሎሜትር ኣብ ሰዓት ዝሕንበብ ንፋስ ተደፊኡ ናብ ወሰናስንተን ሃገራት ኣብ ዝበጽሓሉ ኣብ ኣባይቲ ትሕተ ቅርጺ መስመራት ቀረብ ኤሌክትሪሲቲን ካልእን ዕንወት ከም ዘወረደ ተገሊጹ ብሰንጊ እዚ ኣብ ዝሓለፈ 16 ዓመታት ዝኸፈ ምዃኑ ዝተሓበረ ጎብላው ማዕበል ዘወረደ ዕንወት ኣማይታ ሽሓት ሰባት ብዘይ ቀረብ ሓይሊ ኤሌክትሪክ ከም ዝተረፉ ተሓቢሩ ምስቲ ሓደጋ ብዝተኣሳሰር ብውሕዱ 3 ሰብ ከም ዝሞቱ 10ታት ድማ ከም ዝቆሰሉ ጸብጸባት ገሊጾም ኣብ ሞልዶቫ ሮማንያን ደቡባዊ ሩስያን ዝለዓለ ናይ ባህርያዊ ሓደጋ መጠንቀቕታ ክወጅን ከሎ ኣብ ተኣፋፊ ከባቢታት ዝርከቡ ናብ ውሕስ ከባቢ ክጉዕዙ ትእዛዝ ተመሓላሊፉሎ ኣሜሪካን የአውሮፓ ሕብረትን ኣብ ሩስያ ስርዓት ንምቕያር ከካይድዎ ዝጸንሑ ሸርሒ ዛጊት ከም ዝፈሸለ ቀዳማይ ሚኒስትር ሃንጋሪ ቪክቶር ኦርባን ገሊጹ እቲ ብጉልባብ ኩናት ዩክሬን ዝካየድ ዘሎ ውዲት ኣብ ኤውሮጳ ኩሉ ሜዳያዊ ቅልውላው ከስዕብ እምበር ካልእ ፋይዳ ከም ዘይተረኽቦ እዩ ቀዳማይ ሚኒስትር ኦርባን ኣረዲዩ እዚ ድማ ኣሜሪካን የአውሮፓ ሕብረትን ክኽተሎ ንዝጸንሑ ፖሊሲ ጉዳያት ወጻኢ ክቕይሩ ዘገድድ ምዃኑ ቀዳማይ ሚኒስትር ቪክቶር ኦርባን ሓቢሩ ኣባል ኤውሮጳዊ ሕብረት ዝኾነት ሃንጋሪ እቲ ሕብረት ንዩክሬን ዝገብሮ ዘሎ ወተሃደራዊ ደገፍ ደው ከብሎ ክትጽውዕ ጸኒሓ እቲ ሕብረት ዳግመ ህዳሴ ከም ዘድልዮ እውን መንግስቲ ሃንጋሪ ኣብ ዝሓለፈ ቀረባ መዓልታት ምሕባሩ ዝዝከር እዩ ካልኦት ኣባል ሃገራት ኤውሮጳዊ ሕብረትን ኪዳን ሰሜን ኣትላንቲክ ኔቶን እውን ንዩክሬን ዝግበር ዘሎ ገዚፍ ወተሃደራዊ ደገፍ ልዕሊ ዓቕምን ከም ዝኾነ ብምጥቃስ ክቋረጽ ክጽውዓ ጸኒሐን እየን ኩናት ዩክሬን ከም ኣሜሪካ ዝኣመሰላ ኣብ መሸጣ ኣጥዋር ተጸሚደን ዘለዋ ሃገራት ምዕራብ ብዝያዳ ዘርብሕ ኮይኑ ከም ዘሎ እዮም ኪላታት ዝሕብሩ ህዝባዊት ሪፐብሊክ ቻይና ጃፓንን ደቡብ ኮርያን ዞባውን ዓለማውን ብድሆታት ንምግጣም ስልሳዊ ዝምድናን ከደንፈዓ ሚኒስተር ጉዳያት ወጻኢ ዋንጊው ጸዊዑ ሚኒስተር ዋንጊው ነዚ ጻውዒት ዘቕረበት ማል 26 ሕዳር ምስ ሚኒስተራት ጉዳያት ወጻኢ ደቡብ ኮርያን ጃፓንን ኣብ ከተማ ሶል ደቡብ ኮርያ ኣብ ዘካየዶ ርክብ እዩ ሰለስቴን ሃገራት ኣብቲ ኣጋጣሚ ኣብ መድንፋዕ ቁጠባዊ ንግዳዊ ቴክኖሎጂካውን ጸጥታውን መዳያት ክትሓባበራ ምዃነን ኣፍሊጠን ብዘይካዚ ፍልልያትን ብምጽባብ ኣብ ምውሓስ ዞባውን ዓለማውን ጸጥታ ክትሓጋገዛ ምዃነን ኣብ ትርክብ ገሊጸን ሚኒስተራት ጉዳያት ወጻኢ ህዝባዊት ሪፐብሊክ ቻይና ጃፓንን ደቡብ ኮርያን ናይ መራሕቲ ርክብ ንምክያድ ኣብ ዝኽእል ጉዳይ ከም ተመያየጡ እውን ክፍለጥ ተኻኢሉሎ ኣሜሪካ ኣብ ኤስያ ፓሲፊክ ተካይዶ ብዘላ ምትእትታው ዝምድና ህዝባዊት ሪፐብሊክ ቻይና ምስ ጃፓንን ደቡብ ኮርያን ከምቲ ዝድለይ ስጉም ከም ዘየለ ናይ ቀረባ ተዓዘብቲ ይጠቕሱ ንኣስታ 37 ዓመታት ካብ ገማግም አንታርክቲካ ከይተንቀሳቐሰ ዝጸንሐ ብደረጃ ዓለም ዝዓበየ ምዃኑ ዝንገረሉ ከውሒ በረድ ከንሳፈፍ ብምጅማሩ ኣከባቢያዊ ሻቕሎት ፈጢሩ እዚ 4000 ትርቢዒት ኪሎሜትር ዝስፍሓት ዘሎ ከውሒ በረድ ህይወታውያን ብብዝሒ ኣብ ዝነብሩሉ ማያዊ ኣካል ምስ ዝቐውም ኣብ ስነ ህይወታዊ ብዙሕነት ዕንወት ከስዕብ ከም ዝኽእል ኪላታት ኣከባቢ ኣሚቶም ኣለዉ ብዘይካዚ እዚ ግዙፍ ከውሒ በረድ ብክሊማዊ ዋዒ ክመክኽ ምስ ዝጅምር ሓያል ዕላቐ ከስዕብ ከም ዝኽእል ግምታት ኣሎ እዚ ትሪልዮናት ቶን ዝኽብደቱ ኩምራ በረድ ካብ 1986 ናብ ሓደ ከባቢ ቆይሙ ምጽንሒ ዝግለጽ ብሰንኪ ክሊማዊ ዋዒ ኩምራታት በረድ ዓለምና ክመኩ ብምጅማሮም ማያዊ ምልኣት ውቅያኖሳትን ባሕርታትን እናወሰኸ ይመጽእ ከም ዘሎ ኪላታት ኣከባቢ ይሕብሩ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ኣብ ምርጋጽ መሰላት ቆልዑን ምውጋድ ሃሳይ ልምድታትን ዘተኮረ ዓውደ ዘተ ኣብ ባረም ዝተኻይዱ ኣብ ዞባ ማእከል ኣብ ኣብያተ ትምህርቲ ዝካየድ መደባት ባህሊ ስፖርትን ጥዕናን ንኽድንፍዕ ተራ ወለዲ ክዓዝዝ ጻውዒት ቀሪቡ ኣብ ሓይነባ ንኡስ ዞባ ዓዲ ቀይሕ ዝተተኽለ ፈልስታት ኣግራብ ኣብ ጽቡቕ ደረጃ ከም ዝርከብ ተገሊጹ
ኣብ መንጎ እስራኤልን ሓማስን ዝተበጽሐ ጊዜያውን ከፊላውን ስምምዕ ብክልተ መዓልታት ክነዋሕ ኣብ ስምምዕ ተበጺሑ ኣብ ሰሜናዊ ምዕራብ ናይጄርያ ጩያ በርገስ ብኣሰካፊ ደረጃ ከም ዝወሰኸ ተሓቢሩ ህወብላዊ ማዕበል ኣብ ሞልዶቫ ሮማንያን ምዕራባዊ ሩስያን ሰብኣውን ዋታውን ክሰራታት ኣውሪዱ ዝኸበርኩም ተኸታተልቲ ንሎሚ ሶኒ 27 ሕዳር ሰዓት 9 ምሸት ዝተዳለወ ዜናዊ መሰናዶና ኣብዚ ተዛዚሙ ምስ ተረፉ መደባትና ሰላም